ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባትና ከመይ ኣለኹም? ስለቲ ትህቡና ዘለኹም ርእይቶ፣ ሃናጺ ነቐፌታ፣ ላይክ ምግባር ደጊምና ደጋጊምና ከነመስግነኩም ንፈቱ። እስኹም እትደልይዎ መደብ ካብ ምሃብ ኣይትቆጠቡ። ንሕና ድማ ዘድልዩ መጻሕፍቲ ድዮም ዝምልከቶ ኣካል ተወኪስና መልሲ ካብ ምሃብ ድሕር ኣይንብልን ኢና። እሞ ኣብ ዝሓለፈ ባህገይ ዘርእስታ ሓቀኛ ዛንታ ኢና ናባኻትኩም ኣቢልና ነርና። ሳምራዊት እትበሃል ጓል ኣብ ኤርትራ ጥጡሕ ናብራ እናሃለዋ ከሎ ንወጻኢ ንኽትከይድ ባህጊ ብምሕዳር ንወዲ ወጻኢ ንኽትላለ ክትብል ብቐጻሊ ለይታዊ ትልሂት ተዘውትር ንዝነበረት ጓል ገዛውታ ሄለን ክትረኽባ እሞኒ ለይታዊ ትልሂት ምስኣ ክትኣቱ እሞ ዝኾነ ወዲ ወጻኢ ሃገር ሰብ ክትላለ እዩ መደባ ነይሩ። ኣብዚ ኢና በጺሕና ነርና። ንሎሚ ካልኣይን ናይ መወዳእታን ክፋል ባህገይ ዘርእስታ ሓቀኛ ዛንታ ናባኹም ከነብላ ኢና። ላይክ ምግባር ግን ሓደራ ኣይትረስዑ። ነታ ሄለን ትበሃል ጓል ገዛውተይ ሜላ ሓዊሰ ምስ ቀረብክዋ እንታይ ዓይነት ዕላማ ከም ዘለኒ ከይፈለጠት መሓዛኣ ገይራትኒ። ኣብቲ ክኣትዎ ዘይብህግ ዝነበርኩ ዕብዳን ድማ ኣተኹ። እቲ ናይ ዕብዳን መንገዲ ድማ ብግቡእ ምሂራትኒ። ነቲ ከዐውታ ዝኽእል ዝነበረ መንገዲ ህይወት ጠንጢና ኣንፈታ ምቕያራ ንዓይ እውን ኣተሓሳሰበኒ። እዋእ፣ ስድራኺ እንታይ በሉ? ናብ ጌጋ ትኸይድ ብምንባራ ነቶም ብትምህርቲ እናኾስኮሱ ዘዕበይዋ ስድራ እናዘከርኩ ተወከስክዋ። ክገርመካ፣ ብስድራይ ኣዝየ እምንቲ እየ ነይረ። ሓንሳብ ደቂሶም ከለዉ እናወጻእኩ፣ ሓንሳብ ምስ መማህርተይ ግብጃ ኣለኒ እናበልኩ ክወጽእ ጸገም ኣይነበረን። ሓንሳብ ሰይጣን እንተዓሲሉካ ድማ ኣኺሉካ እዩ። ኣነ ድማ ሓንሳብ ንፋስ ምስ ኣተወኒ ኣኺሉኒ፣ ብኡ ገይሩ ተሰቢሉኒ። ኢዳ እናነጸገት ነቲ ዘይምለስ ዝመስል ዕድላ ግዲ ዘኪራ ዝንታ መረጸት። እሞ ባህግኺ ሰሚረልኪ ዶ? ባህጋ ንምስማር ዝጀመረቶ ጉዕዞ ኣበይ ከም ዝበጽሐ ክትሕብረኒ ደለኹ። ምስ ሄለን ምስ ተላለኹ ዕሉል ፍቕሪ ለይታዊ ትልሂት ስለ ዝነበራ፣ ናይ ወጻኢ ሰባት ይርከብሉ ኣብ ዝበሃሉ ከባቢታት ብዘይ ዕረፍቲ ክንቀሳቐስ ጀሚረ። መሓዛይ ዝገበርክዋ ሄለን ክኢላ ብምንባራ ምስ ዝተፈላለዩ ሰባት ከተላልየኒ ኣይተጸገመትን። ኣነ እውን ሃመይን ቀልበይን ንደገ ዝወስደኒ ሓደ ሰብ ምርካብ ብምንባሩ ባህገይ ዘስምረለይ ሰብ ሃሰው ኣብ ምባል ጥራይ ኣድሂበ ነይረ። ድሕሪ ነዊሕ ጻዕሪ ድማ ሓደ ሰብ ረኺበ። እሞ ተዓዊትኪ ዶ? ፍሽኽታ ሓዊሳ ተዕልለኒ ብምንባራ ባህጋ ሰሚሩላ ዝብል ግምት ብምሓዝ ንዘረባኣ ኮሊፈ ተወከስክዋ። ፈለማ ዘተላለኽዎ ሰብ ግርማይ እዩ ዝበሃል ነይሩ። ዱልዱል ነብሲ ዝውንን ተባሃጊ ወዲ እዩ። ክገርመካ፣ ኣብቲ ለይታዊ ትልሂት ዝመጹ ኩሎም ዝደላለዩ እዩ ዝመስለካ። ነዚ ወዲ ኣብ ኮፍ መበሊኡ ከይደ ባዕለይ እየ ተላለዮ። ናይ ብሓቂ ከምቲ ኣነ ዝብህጎ ደስ ዝብልን ህዱእን ኮይኑ ድማ እዩ ጸኒሑኒ። ሌላና ካብ መዓልቲ ናብ መዓልቲ እናተረረ ከይዱ፣ ዳርጋ መዓልታዊ ክንራኸብ ጀሚርና። ድንግል ምዃነይ ምስ ነገርክዎ ድማ ዝያዳ እናጠበቐኒ ከይዱ። ዋእ፣ ስለምንታይ ደኣ ድንግል ከም ዘለኺ ምስ ነገርክዮ ዝያዳ ተገዲሱልኪ? እናፈለጥኩ ክፍትሻ ፈተንኩ። ምሽ ኣለካ ጠፊኡካ ዶ? ዋእ፣ ብግልጺ ይዛረበኒ ስለ ዝነበረ ድንግል ምዃነይ ደስ እዩ ኢልዎ። ፍሽኽታ ሓዊሳ ብሓውሲ ሕፍረት ጠመተትኒ። ክቕጽለልካ በል። ኣብ ውሽጢ ሰለስተ ሰሙን ፈትየኪ ዶ ኣፍቂረኪ ዶ ምስ ኣብዝሓለይ፣ ተመርዕዩ ንደገ ዝወስደኒ እንተኾይኑ ተወኪሰዮ። ሕራይ ምስ በለኒ ኣብ ቁጽጽረይ ከእትዎ ተጓየ። ግና ፋይዳ ኣይነበሮን። በሪሁ ዝነበረ ገጻ ሃንደበት ከሰል መሰለ። ፍሽኽታ ዝጸንሖ ገጻ እውን ጸልሚቱ። ህድእ እሞ በሊ፣ ተዛኒኺ ምሽ ከተዕልልኒ ጸኒሕኪ? ሃንደበት ስለ ዝኾነኒ ከህድኣ ፈተንኩ። ዋጋ ከፊለ፣ ዋጋ ብዋግኡ፣ ከቢድ ዋጋ። ንደገ ከም ዝወስደኒ ቃል ምስ ኣተወለይ ዝመሓልኩላ ክብረይ ኣረኪበዮ። ሕልመይን ባህገይን ደገ ጥራይ ብምንባሩ ከቢድ ዋጋ ከፊለ ተሪፈ። ኩሉ ዝኣዘዘኒ ተግቢረ፣ ኣብ መወዳእታ ድላየይ ምስ ረኸበ ግን ጠሊሙኒ። ደጊማ ብንብዓት ተነኽነኸት። ዘረጋገጽክዮ ዘይብልኪ ዲኺ ከምኡ ጌርኪ? ኣእምሮይ ምሳይ ዘይነበረ፣ ክኸይድ ጥራይ እንድዩ ዝደሊ ነይረ። ሰብ ኣብ ህንጡይነቱ ዓሻ እዩ በጃኻ። ኣነ ድማ ዕሽነተይ ካብዚ እዩ ዝጅምር። እዚ ንሄለን መሓዛይ ምስ ነገርክዋ መሊሳ እያ ናብ ጸድፊ ኣእትያትኒ። ወዲ እንተኸደ ወዲ ይመጽእ ብምባል ንዝጠለመኒ ረሲዓ ሓድሽ ህይወት ክጅምር ኣተባቢዓትኒ። ኣነ ድማ መን ኢኺ ዘይብሉ ናብ ቀይዲ በተኽ ህይወት ድርግም ኢለልካ። ጥራሕ ይስለጠኒ ነበርኩ ምስ ብዙሓት ክዘውር ጀሚረ። ገለ ድሌታተይ ስለ ዝፈለጡ ኣብዚ እናተቐመጡ ከም ካብ ወፃኢ ዝመፁ ኮይኖም የታልሉኒ። ገለ ነብሰይ ምስ ረኸቡ ይርሕቁኒ። ሓንሳብ ንፋስ ተኣትዩ ከምኡ እዩ። ገዛይ ገዲፈ ምስ ሄለን ክሓድር መውዓልየይን መሕደርየይን ዘይፍሉጥ ኮይኑ ንስድራይ ረሲዐዮም። ኩሉ ብምትላል ጥራይ ክዛዘም ምስ ረኣኽዎ ድማ ድሕሪ ሕጂ ዝተረፈኒ የለን ዝብል ጭንቀት ሓዲሩኒ። ሕማቕ ሓሳብ ሓሲበ። ብኽልተ ምዕጉርታ ዝዛረየ ንብዓት ሓንሲሳ ዝም በለት። እንታይ ሓሳብ ደኣ ሓሲብኪ? ካብ ሕማቕ ናብ ዝኸፍአ ትሰጋገር ምንባራ ስክፍታ ፈጠረለይ። በቃ ሙሉእ ብሙሉእ ናብ ምንዝርና ኣትየ። ባህግኺ ዘይምስማሩ ኣይሕርቐክን? ውሽጣ ክፍትሽ ፈተንኩም። ኣብ ጉዕዞ ህይወትና እንወስዶም ውሳነ ረጊእናን ሓሲብናን እንተዘይወሲድናዮም ሳዕቤኖም ጥፍኣት ምዃኑ ኣብ ጉዕዞ ህይወተይ ተማሂረ። መንግስቲ መኣዲ ትምህርቲ ከፊቱለይ ከሎ ወለደይ ዘጉደሉለይ ዘይብሎም ብቕሳነት እናነበርኩ ብዘይጭበጥ ሕልሚ ሃውቲተ ሓሳበይ ወፃኢ ጥራይ ምግባረይ ኣብ ሕማቕ ደረጃ ኣውዲቑኒ። ኣብ ዓለም ዘሎ ሕማቕ ይኹን ጽቡቕ ክፈሊ ስለ ዘይከኣልኩ ኣብ ከቢድ ጸገም ወዲቐ። ምስ ሰባት ቀሪበ ሜላ ኣነባብርኦም ብዘይምፍላጠይ ካብቲ ዝጎድኣኒ ሓደ እዩ። ካብ ፈለማ ሓርኮትኮት ኣይለመድኩን፣ ኣይተምሃርኩን እውን። ወፃኢ ብምኻድ ምቾት ምስትምቓር ጥራይ እዩ ነይሩ ባህገይ። ኣብ መወዳእታ ኸ ህይወትኪ ናበይ ኣበለ? ብምባል መደምደምታ ህይወታ ናበይ ከም ዘበለ ክፈልጥ ተወከስኩዋ። ኣብ ምንዝርና እንተኣቲኻ ደኣ እንታይ ጽቡቕ ኣሎ? ከክፍኡ ክመጸካ ምጽባይ እዩ እምበር። ሄለን ኣይጠቐመትንን። ንዓኣ እቲ ህይወት ተራ ነገር እዩ። ከምኣ ጽቡቕ ናብራ ዘሕልፍ ከም ዘየለ እያ ደጋጊማ ትዛረብ። እቲ ሓቂ ግና ከምኡ ኣይኮነን። እቲ ዝረኣኽዎ ህይወት ኣዝዩ ዘስካሕክሕን ሕሱርን ረሳሕን ህይወት እዩ። ዝኾነ ሰብ ዘዕልለካን ዘንብረካን ዳርጋ ነብስኻ ከም ኣቕሓ እትርእየሉ ህይወት እዩ። ንዘይደለኻዮ ኣይደለይካን ክትብል እውን ኣይትኽእልን ኢኻ። ምኽንያቱ ከምኡ ምባል ከም ዘይፍቀደካ ኢኻ ትሓስብ። ከም ገለ ሞሊቕካ እምቢ እንተውፂእካ ድማ ኣይነርኣዮ እዩ። ከምኡ እንተኢልካ ዳርጋ ብጎነፂ ኢኻ ድላይ ሰብ ክትፍጽም ትግደድ። ስራሕ ምንዝርና እቲ ካብ ሞት ሓደ ደረጃ ዝበረኸ ጥራይ ኢለ ክገልጾ ዝኽእል። ናይ ምንዝርና ህይወት ካብ መዓልቲ ናብ መዓልቲ እናመረረኒ መጺኡ። ዝሰኣንክዎ ዘይብለይ ስለ ዝኾነ ድማ ምረቱ ምጻር ስኢነዮ። ካብ ዕለት ናብ ዕለት ናብ መዓሙቕ ሓደጋ ዝሸምም ብምንባሩ ድማ ወትሩ ኣብ ስግኣት እየ ዝነብር ነይረ። ብዝፈጸምክዎ ተግባር ተጣዒሰ ናብ ቤተይ ክምለስ ዘይደሊ ነበርኩን። ድሕሪ እዚ ኩሉ በደል ከመይ ገይረ ገጽ ስድራይ ክርኢ ዝብል ፍርሂ ግና ተንከስ ከብለኒ ይከኣለን። ኣብ መወዳእታ ግና ገዛኻ እዩ ገዛኻ ገፈፍ እናበልኩ ናብ ቤተይ ተመሊሰ። ከብዲ ወለዲ ርህሩህ ግዲ ኮይኑ ብጽቡቕ ተቐቢሎምኒ። እቲ ዝገርም እዚ ኩሉ በዲለዮም ክንሰይ ኪኖ ኣብ ውሽጦም ምግባር ኣፎም ከፊቶም እውን ኣይገንሑንን። ኣነ እኳ እንተዝዛረቡ ንመሓሸኒ በሃሊት እየ ነይረ። ምኽንያቱ ቁሩብ ምፈኾሰኒ። ኤርትራዊ ስድራ ንውሉዱ እዩ ዝነብር በጃኻ። ካብ ጌጋይ ክመሃር ከም ዘለኒ ጥራይ እዮም ደጋጊሞም ምዒዶምኒ። ኣነ ግና ኩሉ ኣብ ልዕሊኦም ዝፈጸምክዎ በደል እፈልጦ ንርድኦም ብምንባረይ ተደቢረ እየ ይቕሬታ ሓቲተዮም። ዎ፣ እንቋዕ በለ ናብ ልብኺ ተመለስኪ በልክዋ ብተግባራ ተሓጒሰ። ኣይትተሃወኽ እባ ብምባል ዝም በለት። ካብ ተኲርካ ምጥማት ካልእ ዝገብሮ ኣይነበረንን። እንታይ እያ ክትብለኒ ሕጂ ኸ በጃኻ? እናበልኩ ድማ ተጸበያ። ግዜ ምስ በልዐት ግና ድሕሪ እዚ ደኣ እንታይ ተረኽበ? ብምባል ተወከስክዋ። ኣብ ቤተይ ኣትየ ስሩዕ ህይወት ምስ ጀመርኩ ምስ ሓደ ወዲ እላለየልካ። ኣዝዩ ትሑትን ለባምን እዩ። ንፍቕሪ ስለ ዝሓተተኒ ድማ ሕራይ ኢለዮ። ክቡር ሰብ ብምዃኑ ናይ ብሓቂ ቀይሩኒ። ዘሕለፍክዎ ጸገማት ረሲዐ ሰብ ሰብ ክጨኑ ጀሚረ። ሳሙኤል እዩ ዝበሃል። ኣነ ንዕኡ እንድዒ እምበር ንሱስ ብኹሉ ነገሩ ንዓይ ዝበቅዕ ሰብ እዩ ነይሩ። ፍቕሪ ምስ ጀመርና ምስ ስድራ ክልቴና ሌላ ተፈጺሙ። ኣብ ዓለም ተመንዮ ዘይፈልጥ ሓጎስ ረኺበ። ቅድሚኡ ዝነበረ ባህገይ ጌጋ ምንባሩ ድማ ሽዑ ዝያዳ ክንጽረለይ ጀሚሩ። እቲ ሓቀኛን ክኸውን ዝነበሮ ባህግን እቲ ረኺበዮ ዝነበርኩ ምዃኑ ህይወት ምሂራትኒ። ድሕሪ ምቁር ናይ ፍቕሪ ግዜ ምስ ሳሙኤል ናይ መርዓ መደብ ጌርና። ይገርም እዩ። እንድዒ ሃንደበት ንብዓታ ፈርሻሓቶም። ኣነ ድማ ካብ ሰማዒ ናብ ኣባዲ ተቐየርኩ። ኩሉ ህይወተይ ተበላሽዩ። እናተሳሕገት ነዘን ቃላት ወርወረተን። ደሓን ደሓን ቁሩብ ሞ ርግእ በሊ ሳምሩ፣ ርግእ በሊ ቁሩብ። ከመይ ገይረ ክረግእ? ኣታ ከመይ ገይረ ክረግእ? ዓሚቓ ኣስተንፈሰትን በኸየትን። ኣነ እውን እንተኸበድክዋ ብምባል ስቕ መረጽኩ። ድሕሪ ነዊሕ ትጽቢት ግና ብዓይኒ ስክፍታ እናጠመተትኒ ዛንታኣ ቀጸለት። መርዓና መዲብና ክንውድእ እናበልና መርመራ ናይ ደም ምስ ገበርና ተሸካሚት ኮይነ ጸኒሐ። ባህጊ ወጻኢ ከርዊ ነታ ዘይትትካእ ህይወተይ ኣጥፊአያ። ብዘይ መርዓ ምትራፈይ ከይኣክል ተጣዒስካ ኣብ ዘይትመልሶ ከቢድ ሓደጋ ወዲቐ። ናይ መርዓ መደበይ ተዘሪጉ። ኩሉ ነገረይ ፋሕ ኢሉኒ። ጽጋበይ ምጻር ስኢነ። ኩሉ ዕድላተይ ኣባኺነ። ኣብ ሕማቕ ወዲቐ። እናስተማሰለትን እናበኸየትን ብዘይ ግብረ መልሲ ብሕዙን መንፈስ ተፈለየትኒ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ባህጊ ዘርእስታ ሓቀኛ ዛንታ ኣብ ክልተ ተኸታታሊ ክፋላት ናባኹም ኣቢልና ኣለና። ስለ ምክትታልኩም ኣዚና ነመስግን። ከምዚ ሓቀኛ ዛንታ እንተለኩም ድማ በቲ ልሙድ ኣድራሻና ስደዱልና፣ ንሕና ድማ ናባኹም ከነብሎ ድልዋት ኢና። ሓደራ ላይክ ምግባር ኣይትረስዑ ኢኹም። እሞ ኣብ ቀጻሊ ብኻልእ ሓቀኛ ዛንታ ክሳብ እንራኸብ ኣብ ዘለኹሞ ሰሰናዩ።